ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ሕጂ ንስኻ ሚካል ምንዝርና ጀሚራ ተዝብሉኻ እንታይ ምበልካ? እንታይ? ኣታ? ከምኣ ኢኻ ንዓይ። ወደይ ከም ሰቡ መኪና ሒዙ ዘይገበረ ኢለ እናሓረቑሲ፣ መኪና ናይ ሰባት ክሓጽብ ከምዛ ዝሓረቕካያ ተሕርቐኒ። ደሓር ከኣ ኣነ ዝገበርክዎ ከም ትገብር ከኣ ርግጸኛ እየ። ትተኣሰር። ሰብ ቀቲላ ደኣ እንታይ ክትከውን ደሊኻ? ሳሚ፣ ሓፍትኻ እያ እኮ። ትኹን። እንታይ እዩ እዚ? እንድሕር ተጋግያ ክትእረመሉ ክትክእል ኣለዋ። ንሳ ዝበለቶ ጥራሕ ድዩ ይኹን? እንታይ ማዕረ ክንድዚ ኸተርተር? ኣይ ብልብኺ ድዩ? ኣብ እንዳ ሰብ ኬድካ ምስዓም የፍርሓኪ እዩ። እንዳ ሰብ ኬድካ ምብኣስ ገለ ግን ኣየፍርሓክን። ፍቕሪ ምስዓም እኮ መንገዲ ፍቕሪ እዩ። ስዓሚ፣ ኣነ ናብዚ ክጥምተልኪ። ኣው ሻዕርኪ፣ ኣደይ ትሙት፣ ኣታ ንዓይ ንዓኻን ከይተዳዕሉ ኢለ፣ ኣታ ትፈልጣ ዲኻ? ኣታ ግደፎ፣ ኣታ ግደፍ፣ እዚ ክትዕለኒ እያ ማዕረ፣ ደሓር ክኸፈካ እዩ። ያ ጋቢ ድፈኒ፣ ኣታ ንዓይ ንዓኻን ከይተዳዕሉ ካብ ኪም ጆን ዝተላእከት እያ እዚኣ። ኣታ ግደፎ፣ እዚ ቃል እዩ፣ እዚ ቃል እዩ። ኣታ ኩሉ ሓጂ ኣምበር፣ ኣታ ትፈልጦ እንዲኻ፣ እዚ ሰብና ፍቑራት ምፍላይ ከመይ ከመይ ድዩ ዝኸውን ዘሎ? ወላ ኣነ ንስኻ ስንዕ ክህሉ እንዲና። ካብ ቀዳይ ሸቢዐት ጓል ገዛውትና እንታይ ድዮም ኢሎማ? ዋላ ሸቢዐ ገለ ኢሎማ፣ ቆረምቲ ዝጸገል ስድራ ሻሕ ኣቢሎም ዳራ ሰዲዶማ። ወላ እቲ ኣዝዩ ዝጫሓም ገለ ወዲ ገዛውትና ሸቢዕዋ ዘሎ እንታይ ድዮም ኢሎማ? ቧ። ቧ። ቀስ ኢልና ብእግርና ወክ እንዳገበርና ምሽ ንኸይድ። ሽዑ ባዕለይ ድኸፍሎ ኮንትራት ታክሲ ጌርካ ገዛኻ ትኸይድ። ኣዚ ከቢድ ኣላ እዛ ናይ 90ታት ውቃብያ። ፕሊስ መዳ፣ ከምኡ ደስ ኢሉኒ። ዋይ፣ ኣነ ሞት እየ ድመርጽ። ኣነስ ከይደ ንዓኣ ይቕረ በልለይ ክብላ፣ ንሳ መጺአ ይቕረ በልለይ ኢላትኒ ከማን ኣይቅበላን ኢልዋ። እዚኣ ኣይትገብርያን ከኣ ሃኒቐ ክቐትለኪ እየ ክትፈልጢ። ኣይብልን እየ። ትሰምዕኒ ተኾንኪ ስምዕኒ እብለኪ ኣለኹ። እንታይ ገዲሽኪ ንዓይ ቀቲልኪ ብሽግር ትኣትዊ? ኣነ ዘይከደልኪ። ድሕሪ እቲ ፍጻሜ፣ ድሕሪ እቲ ፍጻሜ፣ ድሕሪ እቲ ፍጻሜ። ድሕሪ እቲ ፍጻሜ፣ ድሕሪ እቲ ፍጻሜ፣ ድሕሪ እቲ ፍጻሜ። ድሕሪ እቲ ፍጻሜ፣ ድሕሪ እቲ ፍጻሜ፣ ድሕሪ እቲ ፍጻሜ። ማክሪ። ኣረ እንታይ ኢላ? ኣብ ካልኣይ መዓልትኹም? ማዕለሽ፣ ሎሚ ሸለል በለና። ሳክት ናይዚ ስራሕ ናይ ተመክሮ ገለመለ ዘይምጽናሕ ይመስለኒ ሓንጊ ስትራባ ገይረ። እንታይ? ሽያ ዶርም ስዒራትና። ኣበይ ኣሎ እቲ ዓርካ? ሻርኪ ሽያ ጸገም ኣጋጢማቶ ኣብቲ ሆስፒታል እዩ ዘሎ። እንታይ ጸገሙ? ከምቲ ናይ ዛሃሮም ንደይ ጀላሊዕዋ ገለ ሳኻ እንዳ ፌንታ ዓጽያ ኣብቲ ሆስፒታል እዩ ዘሎ። ንሄለን ሃሪምዋስ ሆስፒታል ኣትያ ኢኻ ትብለን ዘለኻ ሓቂ? ኦ። ክሽስ ንሄለን እንታይ ጌራቶ? ከማን ግን ወላ ኣብቲ ጥዑም ትሰምዕ ኣለኻ ማከራ ዓርኪ ኡይ ክትብል ጸኒሓ ከምኡ እዩ ዘቐዝየኒ ዶ ገለ እያ ትብል ዘላ። ኣንታ እንታይ ኢኻ ትዛረብ ዘለኻ? ከምዛ ዝብለካ ኡይ ክትብል ጸኒሓ ብዘይ ዝኾነ ብሪጅ ናብ ካልእ ሜጀር ናይ ድምጺ እያ ትሰግር ኣደይ። ሕጂ በይ ኣሎ? ኣብኡ ኣብቲ ሆስፒታል ከምዚ ፍኹስ ኢሉ ገለ እኮ ኣይኮነን ሽውያ ክብድ ኢላ እያ። ኣበይ እቲ ሆስፒታል ከ? ኣብቲ ሓሊበ። እሞ ደዊልኩም ኣይትነግሩን? ንዓበ ስራሕ ረእየ ኣነ በጺሐ መጽእ። እዋ። ዝክሮ ዲኻ እቲ ዋጋታትከ? ኦ፣ ግን ተትደግመለይ ቢላ ነይሩ። ንዓ በል ፒሮ ወረቐት ሓዝ። ሄሎ መዳ፣ ከመይ ሓዲርኩም? ሰናይ ዶ ክንብሎ? ሰናይካ ይብዛሕ ሓወይ መዓረይ። ኣበይ ደኣ? ሕጂ ካብ ገዛ ወጺኤ ናብ ሞሳ ዓርከይ ይኸይድ ኣለኹ። ጽቡቕ ሓሲብካ። ግን ተቐዲምካ ኢኻ መስለኒ። ኣይተረዳእንን። እንታይ ንምባል ይኸውን? ባባ ባዕለይ ከውፅእ ኢሉ ከይዱ ኣሎ። ከይትደክም። እንታይ? መዳ፣ ኣይተበራበርካን ዲኻ? ኣነ ባዕለይ ግድን ከውፅእ ኢሉ ከይዱ ኣሎ። ብኸመይ ከውፅኦ? ንሱ ዶ ጽንሕለይ ኢሉ እትይዎ እዩ? ወይስ ባባ ሃይለ ካብ ወናኒ ሆቴል ናብ ኣዛዚ መደበር ሽፍት ገይሩ እዩ? ንሱ ዝፈልጦ የብለይን። ግን ዝኾነ ሰብ ከይመጽእ ባዕለይ ግድን ከውፅእ ኢሉ እዩ ከይዱ። ኣይመስለንን። ግዳ ደሓን ክኸይድ እሞ እቲ ኩነታት ክነግረኪ እየ። ከይድካ እሞ እንታይ ኢኻ ክትገብር? ደሓን ዝገብሮ ኣለኒ። ደሓር ከኣ ኣብቲ መደበር ሓደ ዝፈልጦ ፖሊስ ዓርከይ ኣሎ እሞ ተኸፍአ ተኸፍአስ ናይ ተኸሳሲ ኣድራሻ ገለ ሂቡ የፋንወኒ። ባባ ከውፅእ ከይዱ ኣሎ እንዳበልኩኻ? ዊንታ ኣይትዓሽዊ። ባባ ሃይለ ምናልባት ከሳሲ ባዕሉ ተኾይኑ ተጋግየ ወይ እውን ካልእ መመኽነይታ ኣቕሪቡ ከውፅኦ ይኽእል። ተዘይኮይኑ ግን ዝኸውን ኣይመስለንን። ስለምንታይ? ምኽንያቱ እዚ ጉዳይ እዚ ተኸሳሲ ባዕሉ መፂኡ ጥራይ ክፈትሖ ዝኽእል። ሓርካ ዊንታ ኣይትሸገሪ። እቲ ክኸውን ዘሎ እዩ ኩሉ ግዜ ዝኸውን። እሞ ክመፀካ ዶ ኣነ? ንስኺ ደኣ ስራሕ እባ? ኩልኹም ዲኹም ስራሕ ክትገድፍዎ? ባዕሉ ፈልጥ ስራሕ። ክመፀካ እየ። ኣብኡ ከለና ከዓ ብሓደ ንቆርስ። ዊንታ፣ ኣነ ግዜ ዝበሃል የብለይን። ግድን ኮለል ክብል እየ። ምሳኻ ኮለል ኣባህለካ። ክመፅእ እየ። ማማ ከዓ ግድን ክኸይድ ኢላትኒ እያ። ትዕቢሉ ስራሕ ክግበር ኢለ ሰዲደያ እየ። ባዕለይ ኣለኹ። ዋእ፣ ንዓይ ምሽ ኣብያትኒ? ንዓይ ግን ሓራይ ኢላትኒ ዊንቱ። ስራሕ ከይዳ ኣላ። እሞ ኣነ ክመፅእ እየ። ቻው ጥራሕ። በቃ ሓራይ፣ ሓራይ። ቻው። ኩሉ ኣገልግሎትኩም ኣብ ሓደ ሲም ካርድ ክጠቓለለልኩም ትደልዩ ዶ? 3 ጂጋባይት ሞባይል ዳታ፣ 120 ደቓይቕ መደወሊ ንኤርትራ፣ ብዘይ ገደብ ደወል ኣብ መላእ ኖርወይ። ቅድሚ ሕጂ ብ275 ክሮነር ንወርሒ ዝነበረ፣ ሎሚ ምስ እትእዝዙ 30 ሚእታዊት ይጎደልኩም። እዚ ማለት 193 ክሮነር ንወርሒ ጥራይ ማለት እዩ። ብሉጽን ስሉጥን ኣገልግሎት ካብ ማይኮል ግሎባል ኤርትራ። በዛ ኣብ ታሕቲ ዘላ ጥብቆ ብምጥዋቕ ሎሚ ኣዝዙ። ዝኾነ ሕቶ ምስ ዝህልወኩም ወይ እውን ሓበሬታ ምስ ትደልዩ ብቋንቋኹም ኣዳሊናልኩም ኣሎና። በዛ ቁጽሪ ደውሉ፣ ርኸቡና። ማይኮል ግሎባል ኤርትራ። ዓይኒ፣ ሓሲብካሉ ወሲንካ ዲኻ? ጽባሕ ንግሆ ዝኾነ ናይ ምጥዓስ ነገር ምስ ርኤልካ። ዋት ወያል፣ ከሊኒ እስከ። እብለኪ ምሽ ኣለኹ። ዓይነይ፣ ጸርጸር ናይ ሕርቃን ምልክት። ደስ ኢሉኒ ኸኢለኪ ድየ? ለመና ወላዲት ኮይኑ ንብለኪ ኣለኹ። ኣደይን ዓደይን ዝበለ ይሓልፈሉ እዮም ዝብሉ ሰብ ስኽና ሰብ ዘመና ኢለ። ኣልማዘይ ትሙት ትላገጽ ኣለኻ ምሽ? ክበታተኸኪ እየ ኣብዚ። ምርጫኻ ከባቢ ሓዳር ምስ እጃን ኣብ ሰንበል ይሓይሽ ድዩ ኸይኑ? ያ ኣደይ መዓረይ ከሊኒ። ስምዕኒ እንዶ። ንኹሉ ነገር ተቐቢለ ዶ ኢለኪ? የለን። ኣነ እኮ ሰብኣይ እየ። ናይ ዓጤ ታሪክ ከማን ተቐቢለ ኣለኹ። ጀሚርካ። እዚ እዩ ዘረባይ። ኣብ ትሕቲ ዝኾነ ይኹን ኩነት ዓጣሪ ዝበሃል ዘረባ ክሰምዕ ኣይደልን ኢልከ። እሞ እንታይ ኣዴኺ ደኣ ክብለኪ ደልየ? ኣነ ከማን ንኹሉ ተቐቢለ ሰኪተስ። ኣሃ! ንዓባሽ እኮ ረዲኣ ንዓይ ክትብል ዶ ተቐቢልካዮ ኢኻ? ነዴኻ ንሓፍትኻን ክትብል እምበር። ኣነ እምበር ንስኻ ንዓይ ኣይትሕበንን ኢኻ። ልዕለይ ነዴኻን ሓፍትኻን ኢኻ ትሕቢ። ትፈልጥ፣ ህይወተይ ብዋጋ ስጅን ሓፍትኻን ጭንቀት ኣዴኻን ኢኻ ሰሪዕካዮ ዘለኻ። እንታይ ክገብር ተጸቢኺ? ትጽቢተይ ዶ? ትጽቢተይ ዶ ሕነይ ክትፈድየለይ? ኣጸቢቕለይ ኢልኪ ዲኺ? ሓደ ሓቂ ክነግረኪ። ኣነ ዘይኮንኩ ሓብተይ እያ በጃ ኮይናትኒ። ከምቲ ዝነበርክዎ ተዝረኽበኪ ሕጂ ሰብ ቀብሪ ከመሃለወ። እሞ ይሕሱኒ። እቲ ሓቂ ክነግሮም። ኣነ ኸዓ ኣብ ቅድሚኦም ክቐትለኪ። ወረ ኣይከይድን እየ እስኪ። ኣይከይድን እየ እምቢ። ዋታ ዓቕለይ ኣይትወድኒ። ኣይከይድን እየ። እስኪ ትትገብሮ ግበሮ። ዋይ ከይድን እየ እምቢ። ወረ ኦይ ክብል እየ ኣብዚ። ዋ፣ ካባይስ ሓፍትኻ ቀሪባትካ? ልዕሊ ህይወተይ ጭንቀት ኣዴኻ ሰሪዕካዮ? ኣይከይድን እየ፣ ወይ ክብል እየ፣ ወይ ከማን ክብል እየ። በቃ፣ ኩሉ ንኸልዮ። እሺ፣ ክዳውንትኻ ጠርኒፍካ ምጻእ ኢልክኒ ጠርኒፈ መጺአ ኣለኹ። ኩሉ ንግደፎ። ድሌትኪ ግበሪ። ዓይኒ ዓይኒ የፍቅረካ እየ። ካባይ ክትፍለ ኣይደልን እየ። ኣባኺ እዩ ዝምርኮስ። ከም ስምምዕና እንተ ጌርኪ ጽቡቕ። ኩሉ ገዲፈ ምሳኺ ኣለኹ። ኣይኮነን ግን። ግን እንታይ? ህይወተይ ኣባይን ኣብ ኣደይን እያ ትምርኮስ። ኣደይ ዘይትቐስነሉ ህይወት ክህልወኒ ኣይደልን። ምኽንያቱ ኣልማዘይ ንዓይ እንታይ ምዃና ትፈልጢ ኢኺ። እምበርከ ተፍቅረኒ ኢኻ ዓይኒ? የፍቅረኪ። ግን ኣይሞተልክን እየ። ነልማዘይከ? ብርግጽ። ካብቶም ኣደይን ዓደይን ዘይብል ሰብ፣ ሰብ ኮይኑ ዶ ይስምዖኒ? ግን ተፍቅረኒ ኢኻ ብርግጽ። ፍቕሪ ድሕሪ ዶርሜ እዩ ዝፍጠር ይብሉ ለባማት። ናተይን ናትክን ከኣ ከምኡ እዩ። ንስለ ፍቕሪ ክልተ ኣትወይድ። ክትፈልጦ ዘለካ ግን፣ ምስ ሓፍትኻ ዘለኒ ጉዳይ ብዝኸፍአ መንገዲ ክቕጽል እዩ። ንስኻ ካብ ቃልካ እንታይ? ንስኻ ካብ ቃልካ ሸተት እንተኢልካ ግን፣ ነታ ክትሞተካ ዘይትደልያ ኣነ ክቐትለልካ እየ። ንመን? ዓዲ ወይ ሃገር ክቐትል ዝኽእል ዓቕሚ የብለይን ሄለን። ቃል ቃል እዩ። ቆልዓይ ናተይ፣ ከመይ ሓዲርካ? እንቋዕ ኣይትርእይኒ። ምስ እንቃዓ ናፍቖተይ። ሌባ ቀሻሺ። ክትናፍቐኒ እንዳ ዘይትድውል። ንሎሚ ኤሪተል መቐበሊ ጥራይ ሲም ካርድ እዮም ሂቦምኒ። መቸም ዘረባ ኣይጠፍኣካን። ኢሂ ታዋንኪ፣ ሳነ ተዋሕድናስ ብቋንቋና ምዝራብ ከኣ ክትክልክልና ደሊኺ? ፍቕረይ መዓረይ ኣባይካ ስኣን። እውይ፣ ኣነስ ምስዚ ኩሉ ክእለት ዘረባኻሲ ድርሰት ገለ ዘይትፍትን? ኣይከውንን። ኢሂ። ምኽንያቱ ብህይወት ክሳብ ክንድኡ ደፋር ስለ ዘይኮንኩ። ኣይተረድኣንን። ከይተሓጎስኩ ንሓጎስ ካልኦት ምንባር ኣይደፍሮን እየ። ስነ ጥበባውያን ወይ ደረስቲ ሃገርና ከኣ ነብሶም ከይተሓጎሱ ንኻልኦት ከሐጉሱ እዮም ጾሞም ዝሓድሩ ዘለዉ። እንታይ ኮይንና ኢሎም? ዝርድኣሎም ስኢኖም። ኩሉ ፍርያቶም ህዝቢ ብነጻ ዳረኣዮ፣ መሻኪን ንሶም ከኣ ጸገሞምን ሽግሮምን ዝርድኣሎም ስኢኖም። በቃ፣ ከይበልዑን ከይተሓጎሱን እዮም ዝስሕቁ ማለት ድዩ? ከምኣ እያ መሻኪን። ሕጂ ኣነ ንባዕለይ ተጸጊበሲ ግድን ኮሜዲ ክርኢ ኣለኒ ንኽዘናጋዕ ነው። ባይ ዘ ወይ፣ ሎሚ ንጸድቕ ዲና? ከምቲ ንዓኻ ጥራይ ጸድቂ ማለት ድዩ? እዋ። በበይኑ ድዩ ኩላትና? መቸም ፈጣሪ ንሄዋን ንኣዳም ጸብሒ ክትሰርሓሉ ወይ ክዳን ክትሓጽበሉ ጥራይ ፈጢርዋ ኣይትብልን ትኾኒ። በጃኻ ብዘረባ ከይተሕመኒ። ከምኡ ዲና ማለት ድዩ ሎሚ? ኣነ ምደለኹ መስለኒ። ኣራይ፣ እሞ ሰዓት ክንደይ? ክድውለልኪ ዶሞ? ንእሽተይ ዝሳለጣ ጉዳያት ኣለዋኒ። ንዐን ወዳዲኤን መደበይ ርእየ እነግረኪ። ኣራይ፣ ኣታ ሓንሳባ ዘደወለኒ ምኽንያት ኣረሲዕካኒ። እንታይ ኢኻ ወደይ ንስኻ? ደሓን ዲኻ ኸ? ኢሂ። ዋ፣ ኣብ መንጎ መደብና እኮ ኢኻ ገዲፍካና ኸይድካ። ኣሃ፣ ደሓን እዩ። ምስ ተራኸብና ከዕልለኪ እየ። ኣራይ፣ ክድውለለይ ክጽበ ማለት ድዩ? በቃ፣ ቻው። ሰብ ኣይኮነን። ንጓል እስከ ክንዱ ጭክን፣ ነፍቃሪትካ ክንዱ ጭክን። ነፍቃሪትካ ተልካ ደኣ፣ እዚ ንጓል ገለ መለ ትብሎ ዘለኻ ግን ኬፍ። ንጓል ዘይጨከንካ ንመን ክትጭክን? እንታይ? ኬፍ። ጓል ሓሳዊት፣ ጓል መታለሊት፣ ጓል መሕጠይት። ኣታ እዞም ኣወዳት ጥዕና ኣለዎም ድዩ? ብሹ። ጀምዓይ ከኣ ሃት የብሉ ነታ ማክራ ዓርከይ። ኣደይ የፈለጥካያን ማራ እያ ደላይቱ። ዋላ ትኹን። ኣብ ጓል ኩሉ ይጭከን ይብለካ ኣለኹ። ሄሉ ኸኣ ትሰዓም እምበር ኣይትህረምን። ማክሪ፣ ካብ ተመክሮ ድያ ወላስ ካብ ምህሮ ዛሕክያ? ከመይ ማለት? እንድዒ፣ መሰዲ ናይ ምስዓም ተመክሮ ገለ። እንታይ? ብኸመይ ከም ዘብጽሓ እዛ ማዕዳ ኮይኑ ጠፊኡኒ። መሰዲ ወላ ንነዊሕ እዋን ናይ ፍቕሪ ገለ መለ ዝጀረበ ሰብ፣ እዛ ምኽሪ እዚኣ ክብጻሕ እየ ገለ ኢለ ገሚተ ኣይፈልጥን። ኣነ ከም ዝመስለኒ ነዊሕ ኣለኒ ምስ ሄለን ካብ ዝፋለጥ። ሄሉ ጽብቕቲ እያ፣ ሄሉ ለባም። እዚ እቲ ንስኹም ትብልዎ እንዲ ማክሪ? እምበር ከ ንስኹም? ምስቲ ትገብሮ ምስ ትሰርሖ እንዳ ማራ እምበር ዓቕልኻ ተወዲእካ ጋቢ የድፍአኒ። ደሓር ከኣ በዓል ማክሪ ናይ ናብራ ጭንቂ ገለ መለ ስለ ዘይብልኩም ትጻወርዋ ትኾኑ እምበር ባዕላ ንደኣ። እንታይ? ንኽሽ እሞ ግደፎ። ኣነ ናይ ዳዕዋ ተኾይፉ ገለ መለ ኣላትኒ ኮይና እምበር ነዚኣ ካሶት ኣይኮነን ጥይት ትውትፈላ። ህይወት ፊልም ጌርካ በቃ ብጥይት? ኣታ ዘይ ፊልምን ህይወትን ዘይተመሳሰልቲ ኢና እታ ማክሪ ዓርከይ። ኣሜሪካን ፊልም ንኣሜሪካውያን፣ ናትና ኸኣ ንዓና። ሓራይ? እሱ ደኣ። እሞ ኣመይ ናይ ፊልም ናይ ሃገርና ንኣሕዋቶም ዋላ ነንስቶም ክትኩሱ ርኢኻ ብጥይት ትብል? ኣታ ማክሪ ዓርከይ፣ እቲ ፊልም ድዩ ንዓና ዘይመስል ወላ ንሕና ኢና ነቲ ፊልም ዘይመስል? ኣታ ኸድ ገለ ረክስካ ኣይፈለጥኩን። ኣነ ዝፈልጥ ኣይኮነን ዶ ኣብ ርጉእ እዋን ዋላ ኣብ ኲናት እውን እንተኾነ ናብ ሳክት ኣይትኮስን እዩ። በዓል ስኻ ግን ታሪኽ ኣይትፈልጡን። ማክሪ ተጋዳላይ ዲኻ? ኣይኮንኩን። እሞ ካብዞም ናይ ወራር መንእሰያት ገለ? ከም መንእሰይ እወ። ክንደይ ዙርያ ማለት እዩ? እንታይ ደኣ ክሳብ ክንዲ ሕቶ? እንድዒ እሶም እዮም ኣብ ሕክያ ናይ ኲናት ታሪኽ ዶ ገለ መለ ኢሎም ዝብትኑ። እምበር ከ ንስኹም? ኬፋት፣ ሑርማ ጭርማ፣ ማሕ ቢልካ ህድማ ገለ። በዓል ኣነ እኮ ማክሪ ዓርከይ ቅድሚ እታ ንእክላ ዘለና ፍሪታታ ኣብ ኤሮጳ ዘላ ፓስቲ እያ ቀዲማ ትሽትተና። ኩሉ ከማኻ ኣይትሕሰቦ እታ። ብዙሓት እውን ኣብ ዕላምኦም ዝጓዓዙ ሰባት ኣለዉ። ይግበረልና ኸ። ክንደይ ዙርያ ኢኻ ጥራሕ ኬና? ኣይወረድኩን። ዙርያ መዓንጣ ካብዞም ድያ? እታ ቆልዓ? ኣነ ናይ ጥዕና ጸገም ስለ ዘለና ኣይምልከተንን ይብለካ ኣለኹ። እንታይ ናይ ፈጣሪ ጸገም ወላስ? ብጁ፣ እዛ ዕላል ዶ ንግደፋ? ይሓይሽ። ስምዓኒ ዶ ማክሪ ዓርከይ ክሓተካ። እንታይ እዮም እዞም ታሪኽ መዓንዱ ሰባት ጉዳይ ታሪኽ ተተላዒሉ ዓው ዓው ዝብሉ? ልዕሊ እቶም ዝነበሩ እኮ እቶም ብማዕዶ ዝሽይፉ ዝነበሩ ዓው ዓው ክብሉ ጽሚዮምና። ኣታ ኣነ ታሪኽ እምበር ፖለቲካ ምዕላል ኣይፈቱን እየ ግደፈኒ። እንታይ ታሪኽ ሓራሙ ወላስ? ኣታ ቆልዓ? ሶሪ ማክሪ ዓርከይ፣ ሃቴ ዶ መሲካትኒ? ሰሚዕካ ዲኻ ኸ? ጣሌ ወዲ ረቢ ፓኪስታን ተቖጻጺርዋ። ኣፍጋኒስታን። ኣታ ኩልስታን ኣታ ማክሪ ዓርከይ፣ ፓኪስታን፣ ሁጊስታን፣ ኣፍጋኒስታን ኩሉ ሓደ። ዳሕራይ ከኣ እኮ ፖለቲካ ገለ ምሕካይ ኣይሕብን እዩ። ኣይ መስዓት፣ መቸም ሰብኣይ ንሓቂ ክመውት ይኽእል እዩ። ትላገጽ ኣለኻ ማዳ። ስቕ ኢሉ ዶ ይወጽእ? ምስ ወጸ መርከብ ኣለዎ። ሽመይ ኣኽፊኡ ዶ ገለ ኢልካ ኣብ እሱር ቤት ከለኻ ምክሳስ? ኬፍ ዊንታ፣ መሰልን ፍትሕን ቀስ እናበላ እየን ዝጠፍኣ። ባዕልኻ ኢኻ ከኣ ተጥፍአን። ሕጂ ቤት ማእሰርቲ ፈቲሖምኒ ኢሉ ስቕ ተኢሉ፣ ካብኡ ዝገደደ እዩ ክመጾ። ኣነ ዕሽነተይ ዝብሎ እዚ እዩ። ፍሉጥ ከኣ ባባ ስለ ዝኸደ እዩ ህልኽ ሒዝዎ እምበር፣ እዚኣ ከምኡ ተብል የብላን። ኣላታ፣ ስምዒ እንዶ፣ ሰሪቕኒ ኢሉ ብኽንደይ ገልጠምጠም ዘእሰሮ ሰብሲ፣ ሕጂ ብገዛ እቲ ንብረት ወዲቑ ጸኒሕኒ ክብል ደይኮን? ኩላትኩም ሓደ ኢኹም። ወዲቕዎ እውን ክኸውን ይኽእል እዩ። በጃኺ ኢለኪ ክኸውን ኣይክእልን እዩ። ከምኡ እንተዝኸውን ካብ መጀመርታ ክሓስበሉ ነይርዎ። ግድን ኣይኮነን። ሕጂ እንታይ እዩ ዝግበሮ? ሕጂ ደኣ እቲ ከሳሲ ጸዊዖም ኣለዉ። ክዓርቆም ድዮም ገለ ክገብሩ ንፖሊስ ትምህርቲ። ንኺድ ዶ ስራሕ? ዊንተ፣ ኣነ እኮ ስራሕ ከም ዘይከይድ ሎም መዓልቲ ነጊረኪ ነይረ። ሕጂ ንእሽተይ ጉዳይ ኣላትኒ፣ ብትዕቢለይ ገይረ ክሓልፍ እየ። እሞ ብሓንሳብ ንኺድ ናብ ማማ። ብእግርና በዚኣ ዶ ንቑረጽ? ሆ። ናይ ደሓን ዲኺ እዛ ብእግርና ንኺድ ትደጋግምያ ዘለኺ? ንጥዕናኻ ጽቡቕ ኢሎሞ። ሓቂ ግን ዕላልካ ደስ ክብለኒ መዓት። መንገዲ ንዕላል ክነውሓለይ ደልየ እየ። እሞ እንታይ ደኣ? ታክሲ ዶ ክትጽውዕ? ኣነ ጽባሕ ደሓን። ንተኽለ ሚስ ኮል ገይረሉ ኣለኹ፣ ክመጸና እዩ። ተኽለ ማለት? እታ እታ ኣንጭዋ ምስኣ ርእየ ገለ ኢላ ዝሕክየትካ መሳርሕተይ። ብጁ ማለት ክዲኺ? ተኽለ ጉንጋ ብኣና፣ ብጁ ብኣኻ። ዓይነይ፣ ንብጁ ግን ዝኾነ ይትበሉ ሓራይ። ንስለ ፍቕሪ ክብል እዩ ሓራይ ኢሉኒ። መሳርሕትኺ ጥራሕ ድዩ? እንታይ ደኣ? ዓይነይ፣ ተመሓሒልና እምበር ኣይተመርዓናን እኮ። ኣንደበት ጥርጠራ። ኣቲ ዝሓተትክዎ ጥራሕ እንዶ መልስለይ። መዕረፊ ምስ ኣተና ተረጋጊኤ ብኣፍ ልብኻ ተተሪእሰ እየ ዝሕክየካ። ከም ውዕልነት ደቂ ሄዋን ቀደም፣ ጸገምካን ሽግርካን ኣብ ጥርዚ ሰብነት ምሕካይ ማለት ድዩ? ክሳብ ክንድኡ ቀሻሽት ኣይኮንኩን ኣባኻ። ኣብ ርጉእ ስብእነትካ እየ ዝሕክየካ። ደሓን ደውልሉ። ዝኾነ ነገር ተተፈጢሩ ግን ኣነ ተሓታቲ ኣይኮንኩን። ዝፍጠር የለን። ናይ ግዜ ሽግር ሓወይን መንገዲ ምቾትን ገንዘብን ዝኸፈተለይ መሓዛይ እዩ። እዚ እስኺ ትብልዮ እዩ። እቲ ሓቂ እውን ንሱ እዩ። ሓቂ ምእንቲ ንምፍላጥ። ግዜ ዘይክሽሖ ነገር የለን እዮም ዝብሉ። ናበይ ኢኺ ክወስደና? ገዛ ኬድካ ከለኻ መዕረፊ ሓዘና ኢለዮ ነይረ። ናብ ሆቴል ኢና። ሆቴል? ኣይትሰንብድ ባጆኻ። ንስኻ ኣይኮንካን ክትድፍዖ። መን ደኣ? ኣነ ባዕለይ። ካብ ሕጂ ሓድሽ ህይወት ኢና ክንጅምር። ሓራይ በል ደውልሉ። ስምዓኒ ብጁ፣ ዓምኻ ምዃነይ ትርስዖ ኣለኻ፣ ኣይተማሃርካን። ሶሪ ማክራ ዓርከይ፣ ሰብ ፌስ ተሂብኒ ከምዚኣ እየ፣ ኩሉ ነገሩ እዩ ዝወስድ። ሕጂ ብዛዕባ ሓንቲ ሰብ ክሓተካ። ብዛዕባ መን? ሓፍቲ ክሹ። ኣሃ፣ ኪምጆ? ልዋም። ኪምጆን ኢልና ኢና ሰጊናያ ዘለና ማክራ ዓርከይ። ብኸመይ ደኣ ኪምጆን? ሳጓ ብምንታይ ድዩ ዝስጎ ኣታ ማክሪ? ኪምጆን ልዋም እንታይ ዘራኽባ? የራኸቡ እምበር ከመይ ዘይራኸቡ? ቁጠባ ጥራይ ኣፍልልዮም። ኣነስ ኣይመስለንን። እሞ ካብዞም ናይ ርሑቕ ተዓዘብቲ ኢኻ ማለት እዩ። ከመይ ማለት? እዞም ናይ ርሑቕ ተዓዘብቲ እዮም ብስነ ስርዓታ ብፍቕራ ዝምሰጡ ገለ ኢለ እየ። እምበርከ? እቶም ንግጥማ ደኣ ኪምጆ? ኣብ ጉዳይ ፍቕሪ ገለ ከመይ? ኣብ ጉዳይ ፍቕሪ እኮ ዝግጥሞ የብለይን ማክራ ዓርከይ። ግና ምስ ዘለዋ ትዕድልቲ ጽባቐ ገለ መለስ ብዙሓት ኣዳማት እዮም ዝሕብይዋ ዝኾኑ። እሞ ምስዚ ኩሉ ኣታ ማክሪ፣ ዋእ፣ ትግርኛ ብግእዝ ኣይትረዳእዮ። ኣሽንኳይ ምስ ብዙሓት ምስ ሓደ ከማን ሸይፍና ኣይንፈልጥን ኢና። ነገር ግን ምስ ኩሉ ኣብ ኩሉ ኣላ። እሞ ምስዚ ኩሉ ነገራ ወላ ሓደ የብላ? ዓሸራ ትፈልጥ ኢኻ? ዓሸራ ፍርመላ። እንታይ እያ ኮይና? እንድዒ፣ ናይ ጠቤ ሽውያ ሽግር ገለ መለ ህልዋ። እምበር ምስዚ ኩሉ ትዕድልታ፣ ምስዚ ኩሉ ጽባቐ ደኣ ኣሽንኳይ ዝቋደሶ ሰብ ብተስፋ ከማን ዘወን ዝብል ሰብ ርኢና ኣይንፈልጥን ኢና። ንጽፈት ጠለባትና ኣስመራ፣ ኣስመራ፣ ኣስመራ። ትካል T&M ከም ወትሩ ጠለባትኩም ንምምላእ ብመገዲ ኣዝመራ ዝብል ሕላገት ዝተጣሕነ ኮይኑ፣ ዝኾነ ኬሚካል ሕዋስ ዘይብሉ፣ ብጽሬቱ ኣዝዩ ዘተኣማምን ቀይሕን ጻዕዳን ጣፍ ኣዳልዩልኩም ኣሎ። መቐረቱ ንምስትምቓር በዚ ኣድራሻ ተወከሱና። ዓማዊልና ኣስመራ፣ ኣስመራ፣ ኣስመራ። ተኽለ፣ ዘረባ ኣለኒ ኢልካኒ ነይርካ። እወ፣ ግን ኣብ በይንና ንዛረቦ እዩ። ተኽለ፣ ድሕሪ ሕጂ ኣነን ክሽን ንተሓባበኦ ምስጢር የብልናን። ከም ድላይካ ክትዛረብ ትኽእል ኢኻ። ሄለን፣ እዚ እኮ ቀሊል ነገር ኣይኮነን። ዝኾነ ሰብ ክፈልጦ ዘይብሉ ነገር ኢኻ። ከምኡ ዝበሃል የለን። ተዛረብ። እዚ ኮይኑ እቲ ገንዘበይ ኣምጺኻዮ ዲኻ? ማኪናኺ ጥራይ እየ ሒዘያ መጺአ። ተኽለ! ኣቤት! መኪና ኣምጺኣ ትብለኒ? መኪና ዳኣ ርእያ እንድየ፣ መኪናይ ጠፊኣትኒ። ገንዘብ ኢለካ፣ ገንዘብ ካሽ 1 ሚልዮን። ሄለን፣ እዛ ዓርከይ፣ ሓንሳብ ዶ ምገደፍካና? ንመን እዩ? ንዓይ ጥራሕ ከይትኸውን። ንመን ደኣ? ብሓቂ? ትዋዘ መዓት ኢኻ እታ? ኣነ ንኽትከደለይ ተሃዊኸ ኣለኹ። ዓይኒ ሓዛ። ተኽለ፣ ገንዘብ ከይሓዝካ ዝኾነ ዘረባ ከም ዘይደሊ ነጊረካ ነይረ። ቁሩብ ኣይትሓፍርን? ንዓይ ገንዘብ ክትብልኒ? ሄለን፣ ካባይ ገንዘብ ክትወስዲ? ኣታ ኸይድ ጉንጋ፣ መን ንዓኻ ኢሉካ? ኣነ ነቲ ኣረጊት ዓጣሪ እየ ገንዘብ ኢለዮ። ንሱ እሞ ንዓይ ክፈሎ ኢልኒ። ምስጢርካ እምበር ምስጢረይ ኣይኮነን ይብለኒ ኣሎ። ኣይኮነን ከኣ ካብ ኩሉ ኣሎ ክብለካ እየ ይብለኒ ኣሎ። እንታይ? ኩሉ ነገራት ጭብጢ መሰኻኽር ዝበሃል የብለይን። ንሳ እያ ሓቅኻ። ተሓሊልካ ተኾይና ትሕለየልካ። ኣይልን ግን ኣይከፍለልካን ይብለኒ ኣሎ ንዓይ። ተኽለ፣ ተኽለ ትሕስወኒ ከይትህሉ። ምናልባት ኣይትጭክነለይን እያ ገለ ኢልካ ከይትኸውን። ኮፍ ኢልኪ ተዛረቢ። ንርእስኺ ጽቡቕ ኣይኮነን። ርኣይ፣ እንታይ ምስ በልካ እየ ግን ከምኡ ኢልካ? ንኸተምስል ኢኻ ከምኡ ትብለኒ ዘለኻ። ዓምና፣ ንዓና እኳ ዝሓሸ ናብራ እምበር ከም ብሓድሽ ኣይኮንካን ፈጢርካና። ማለተይ ክሳብ ክንድዚ ክትውነና ትሓስብ? ኣታ ቆልዓ፣ ስቕ ኢልካ ዓንጀልጀልጀልጀል ኣይትበል። ከም ቀደምና ከም ኣቦን ወድን ተኸባቢርና ንኺድ እየ ዝብለካ ዘለኹ። ትዕግስተይ ዶ ተወድኣኒ ኣለኻ ሓቀይ? ትዕግስተይ ብዝውድእ ዘለኹ ንዓይ ኢኻ ትዕግስተይ ተወድኣኒ ዘለኻ። ግደፍ። እንታይ ክትገብር? ክቐትለካ ተዘይክኢለ ህይወትካ ከባላሽዎ ግን ይኽእል እየ። እንታይ? ዓምና፣ ዝነበርክዎ ህይወት ወላ ሓንቲ እዩ ዘየፍርሓኒ። ንዓኻ ግን ከጣዕሰካ እዩ። ኣታ ቆልዓ። ሓቂ እዩ። ተለኻኺምና ግን ክንጠፍእ ኢና። ኪድ እስከ ትም ኢልካ ዓፈርፈርፈርፈር ኣይትበለለይ። ብኣኣን ብኣኻን ዝጠፍእ ህይወት የብለይን ሃይለ። ስነ ስርዓት ትገብር ተኾንካ ስነ ስርዓት ግበር። ኣይገብርን እየ ተልካ ግን ነብስኻ ኣይትበልዕ። ከርእየካ እየ። ጽባሕ ንግሆ ከይደ ባዕለይ ናብ ፖሊስ ኢደይ ክህብ እየ ከኣ። ሃይለ ወዲ ዶ? ዋላ ንዓናይ እንዶ ሕጂ ባዕለይ ክወስደካ። ንዓይ ድዩ ንዓኻ ክኸፍእ ሓቢርና ንሪኦ። ደሓር ከኣ ኩሉ ነገር ኣሉ እንተ ኢለካ እንታይ ዶ ክትገብር ኢኻ? ዝሓዝካዮ ጭብጢ እኮ የብልካን። ዋላ እዛ ናይ ትማሊ ናይ ወደይ እውን ዋላ ሓንቲ ምስክር የብልካን ተኽለ። ስለዚ የለን ህይወተይ እምበር ህይወት ዓምና ዝኾነ የብሉን። ኣታ ኮነ እምበር እንታይ ድዩ ኮይኑ ዘይከውን? ስምዓኒ ተኽለ፣ ወላ ሓንቲ ዘይንኸውን ንሕና ኢና። ምኽንያቱ ካብ ንጸርፎ የብልናን። ገና መሬት ኢና ዘለና። ንሱ ግን ሕማቕ ኣጸራርፋ ክጸድፍ ይኽእል እዩ። ኣብ ትሕቲኡ ክሳብ ዝሃለኺ ጸዲፉ ክቐብረኪ ይኽእል እዩ። ንበር። ሄለን እንዴ? እዚ ኸኣ ኣስመራ እዩ። ሄለን፣ ንዓይ ዘይትሰምዕኒ። እንታይ ሰማዕካ ናይ ንስኻ ስምዓኒ። ኣብ ዝሓጸረ ግዜ ዘለካ ጉርሽ ኣኪብካ ናብ ጀማዓትካ ሸተት በል። ስለምንታይ? ምኽንያቱ ርግጸኛ እየ። ቁስለይ ምስ ሓወየ ዱልዱል ኲናት ኣንጻራዊ ተባሂሉ ክጅምር እየ። ከም ኬፉ ናብ ድላዩ ጀሪሩን ኣመራሲሑን ብገበና ጨማሊቑንሲ ኣሉ ክብለካ? ዘረባ ይበዝሓኪ ኣሎ ዝዓርከይ። መዓልቲ ተቐይርኩምላ ይሓይሽ። ዶክተር ክትዕርፍ ኣለዋ ኢሉ። ከም ድሌትካ ጌርካ ሸይፈኒ። ካብዚ ናትካ ገጽ ንላዕሊ ዘፍርሕ እየ ዝግጥም። ኣይዝርጠካን እየ። ንሱ ድዩ? እዎ። እንታይ ጌርካ ክብል ኢሉ ድዩ? ኩሉ ኩሉ ደሃይ ክፈልጥ ይደሊ። ኪዲ ሕክምና፣ ናይ ሕክምና ዘድልያ ኩሉ ክፈለላ ኢሉ ሰዲዱኒ። ሃይ መጸጸ ሽማግለታት፣ እቲ ገንዘበይስ ብሽሩፍ ክሽረፈኒ? ተኽለ፣ ዝበልካ እንተበልካ ኣይትእምነንን ኢኻ። ህይወትካ ከተድሕን ጥራይ ፈትን። ካብ ጥቕኡ ርሓቕ። እሞ ብኸመይ ክርሕቕ? ኣታ ንስኻ ኣይደለኻን እምበር ካልእ ትግጥም። ሃፍታም ሰብ ከኣ ክትቀርቦ እዩ ሽግር እምበር፣ ክትርሕቆ ደኣ ኖርማል። ተገደድ ትጭድዖ ከማን። ክላ፣ ካብ ምጭዳዕ ዶ ኣዕሪፍና ኮይንና? ኣጨዳድዓ ግን ዓይነት ኣለዎ። ብዝኾነ ኪዶ። ዝኾነ ልመና ይኹን ፈኸራ ከም ዘይቅበልካ ንገሮ። እዚ ንወዱ ዘይገደፈ ዶ? ንዒ ከውጽእ ከይዱ ጸኒሑ። እንታይ? ብኸመይ ከውጽኦ ብዘይ ብኣኻ? ንግሆ ከይደ ናብቲ ፖሊስ። እቲ ገንዘብ ኣብ ገዛ ወዲቑ ጸኒሑኒ ኢለዮም። ክስኻ ከኣ ኣንሳሓብ ይብሉኒ ኣለዉ ንዓይ። ዋ፣ ኣታ ተኽለ! ብሪሞት ትኸይድ ከም ዘለኻ ይርዳእካ ዶ ኣሎ እዩ? ብሪሞት ዝኸይድ ሰብ ከኣ ኣብ ድሌቶም እምበር ኣብ ድሌትካ ኣይትጠፍእን ኢኻ። ይኣኽለኒ ሕጂ ግን ሕሰብሉ እዚ። ናይ ወርሒ መደቀስን ናይ 10 መዓልቲ መግቢ ከፊለልኪ ኣለኹ። ሕጂ ክኸይድ ዶ? ሓደ በይ መፍትሕ መኪና ግደፈለይ። ክኸደላ እሞ ምስ ተመለስኩ ግን ክበኪ እየ። ሕራይ ግን ኣይትረስዕያ። ክትምለስ ከለኻ ግን ጉርሽ ከይሓዝካ ከይትምለሰኒ። ሕራይ ቻው። ቻው በል ማንጁስ። እንታይ ኢልካ? ጉንጓዕ። ዓጁስ። ዓይነይ። ማንጁስ ያሳውቀ ካብ ጀማዓይ። ምናእሰይ ስለ ዝበልኩ። እንታይ? ሰኪትካ ቆርጥማ። ከምኡ እዮም ዝብሉኻ ኩሎም ግጥምኻ እዮም። ሰሚዐልኪ ኣለኹ። ናብ ብጅሮ በጺሐ ክመጽእ። ዓይነይ ደሞ ጠምየ ኣለኹ ቅድም ብሓሳብ ምብዛሕ። ህይወት ህይወት እዛ ህይወት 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 እዛ ህይወት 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 እዛ ህይወት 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 ኣሃ ድሕሪ ፍጻሜ ስጉምትና ተዘይተሓሲበሉ ኣሃ ድሕሪ ፍጻሜ ጣዕሳ እዩ ኩሉ ኣሃ ቅድሚ ፍጻሜ ሃለ ዘይነስተብህለሉ ኣሃ ድሕሪ ፍጻሜ ወትሮ ንጠዓሰሉ። ኣስፊሕና እሞ ንሕሰብ ነገር ከይተፈጸመ ኣብ ግዜና ከይንፍረድ ድሕሪ እቲ ፍጻሜ ግዜ ንዝሃቦ ግዜ እዩ ዝፈርዶ ንበዓል ግዜ ግዜ ስለ ዝግልበጦ። ሩፍታ ቲቪ። ሩፍታ።